እዘን ደቂ ኣንስትዮ ምሽ ኣለዋ፣ ናብ ደቂ ኣንስትዮ ከይደን ምኽሪ ይሓታ። ማዕረ ክንደይ ይጋገያ ከም ዘለዋ ብዛዕባአን ክንዛረብ ኢና ኣብዛ ቪድዮ። ሓደ ነገር ኣሎ። ደቂ ኣንስትዮ ሲ ብዛዕባ ደቂ ተባዕትዮ ፍልጦ የብለን። That's proven, okay? ዝኾነ ጓል ኣንስተይቲ፣ ሕጂ ዘረባ ኣገዳሲ ይኮነ፣ ግን ጓል ኣንስተይቲ ሲ ዝኾነ ሕተትዋ፣ ዝኾነ ጓል ኣንስተይቲ ኮይድኩም ሕተትዋ። ወዲ ተባዕታይ እንታይ ይፈቱ ካብ ጓል ኣንስተይቲ ኢልኩም ሕተትዋ። ምህርቲ፣ ፈላጥ፣ ኮንፊደንስ ዘለዋ ገለ። No። እዚ ይኮነን ዝፈቱ ወዲ ተባዕታይ። ሕጂ ደቂ ኣንስትዮ፣ እዘን ደቂ ኣንስትዮ ናብ ደቂ ኣንስትዮ ከይደን ምኽሪ ዝሓታ ብጣዕሚ እየን ዝጋገያ። ምኽንያቱ ኣይፈልጣን እየን ደቂ ኣንስትዮ እንታይ ወዲ ተባዕታይስ እንታይ ይደሊ። መብዛሕትአን ብውሕድ 90 ካብ 100 ኣይፈልጣን እየን፣ መብዛሕትአን ማለት እዩ። ሓንቲ ዘዋሪት ዋንጫ ተኮይና፣ ንሓንቲ ዘዋሪት ዋንጫ ወዲ ተባዕታይ እንታይ ይፈቱ ኢልካ ተሓቲትካያ፣ ብከምዚ ትግምጠል፣ ከምዚ ትገብር፣ ትድይብ ገለ ክትብለካ። ምኽንያቱ በቲ ናተን ዘሎ ሲትዌሽን፣ በቲ ናተን ዘሎ ህይወት እየን ዘዕቅኖ መብዛሕትኡ ግዜ ማለት እዩ። ካልእ ካልኣይ ወዲ ተባዕታይ ብልክዕ እንታይ ይደሊ ይፈልጥዎን እየን፣ ኣይፈልጦን እየን፣ ወላ ሓንቲ ይፈልጣን እየን። ሓንቲ ምህርቲ ጓል ከይድካ እንተሓቲትካያ እንታይ ይፈቱ ወዲ ተባዕታይ? ምህርቲ፣ ነብሳ ተልዕል። ኩሉ ግዜ በቲ ናተን ዘሎ ህይወት ቤዝ ገይረን እየን ዝነግራኻ። መብዛሕትኡ ግዜ ጓል ኣንስተይቲ እንታይ እያ ትብል? እቲ ንሳ ከምቲ ናታ፣ እቲ ናታ ዘለዋ፣ ኣብቲ ናታ ህይወት ዝተመርኮሰ ገይራ ንሓንቲ ጓል ኣንስተይቲ ተማኽር፣ ወይ ድማ እቲ ንሳ ትፈትዎን ትደልዮን ኣብ ወዲ ተባዕታይ ነታ ጓል ኣንስተይቲ ከምዚ ይፈቱ ኢላ ንዕኡ ትነግራ ማለት እዩ። እዚ ካልኣይ እቲ ዝዓበየ ጌጋ እዩ። ምኽንያቱ ወዲ ተባዕታይ ዝፈትዎ ኣብ ጓል ኣንስተይትን ጓል ኣንስተይቲ ትፈትዎ ኣብ ተባዕታይን ክልቲኦም ኦፖዚት እዮም። ኩሎም ዝተፈላለዩ እዮም። ምኽንያቱ ጓል ኣንስተይቲ ካብኣ ዝነውሕ ወዲ እያ ትደሊ፣ ወዲ ተባዕታይ ግን ካብኡ ትሓጽር ጓል ኣንስተይቲ እዩ ዝደሊ። እቲ ፍልልይ እዚ ብዙሕ እዩ ዘሎ። ንሳ ሕጂ እቲ ጓል ኣንስተይቲ ትደልዮ ሰሪሑ ዝኣቱ ሃፍታም ወዲ እያ ትደሊ። ኦፍ ኮርስ ሃፍታም ግደፎ፣ ግን ሰሪሑ ዝኣቱ ነብሱ ዘልዕል። ወዲ ተባዕታይ ግን ሰሪሓ ትእቶ ይትእቶስ ብዙሕ ኣገዳሲ ይኮነን ሓንቲ ጓል ኣንስተይቲ ንዑ። It doesn't matter። ብዙሕ ሲ ጓል ኣንስተይቲ ክትሰርሕ ክትኽእል ኣለዋ፣ ኣነ ሓዳር ክገብረላ ተኮይነ ኢሉ ኮለል ዝብል ወዲ ተባዕታይ የለን። ሕጂ ጓል ኣንስተይቲ ድማ እንታይ ምሁር ወዲ እያ ትደሊ፣ ፈላጥ፣ ካብኣ ዝሓይሽ ቁሩብ ኣፍልጦ ዘለዎ ገለ ማለት ደስ ዝብላይ ማለት እዩ። ግድን ኣይኮነን ከምኡ ጥራይ ትደሊ፣ ግን ከምኡ ዓይነት ዘለዎ ባህርታት ኣይትጸልእን እያ ኣብ ወዲ ተባዕታይ። ወዲ ተባዕታይ ግን he doesn't give ብዛዕባ ጓል ኣንስተይቲ ትምህርቲ ኣለዋ ድያ፣ ትምህርቲ ዲግሪ ሰቒላ ኣላ እዛ ጓል እዚ፣ he doesn't give fuck። ኣገዳሲ ይኮነን፣ ምኽንያቱ እሱ ይኮነን እቲ ቀዳምነት ኣብ ጓል ኣንስተይቲ ዝሪኦ ወዲ ተባዕታይ። ጽብቕቲ ድያ ንእሽተይ ድያ ገለ እዚታት እዩ ዘቐድም። ሕጂ እተን ደቂ ኣንስትዮ ከይድክን ናብ ደቂ ኣንስትዮ ከይድክን ምኽሪ ተሓታ፣ እተን ደቂ ኣንስትዮስ ናብ ደቂ ኣንስትዮ ከይድክን ምኽሪ ተሓታ ብጣዕሚ ኢኽን ትጋገያ። እንታይ ደኣ ናብ ወዲ ተባዕታይ ከይድክን ኢኽን ክትሓታ ዘለክን። ደቂ ተባዕትዮስ እንታይ ይፈትዉ ኢልክን ንደቂ ተባዕትዮ ክትውከስኦም ኣለክን። ከምኡ ድማ እቶም ደቂ ተባዕትዮ ከይድኩም ፍቕራዊ ከመይ ደቂ ኣንስትዮስ እንታይ ይፈትዋ ገለ ናብ ደቂ ተባዕትዮ ከይድኩም ተወከሱ። ምኽንያቱ ደቂ ተባዕትዮ እዮም ዝፈልጡ። ንጠባሓ ኢኻ ትሓቶ፣ ንበጊዕ ኣይኮንካን ትሓቶ። ሕጂ ነተን ደቂ ኣንስትዮ እንታይ ክብለክን፣ ናይ ብሓቂ ናይ ደቂ ተባዕትዮ ባህሪ እንታይ ይፈትዉ ገለ ክትፈልጣ ተደሊኽን ናብ ደቂ ተባዕትዮ ከይድክን ኢኽን ምኽሪ ትሓታ። ናብ ደቂ ኣንስትዮ ከይድካ ምሕታት መመሊሱ ካብ ደቂ ተባዕትዮ ከርሕቐክን። እቲ መልእኽቲ እንታይ እዩ? እተን ደቂ ኣንስትዮ ካብ ደቂ ተባዕትዮ እምበር ካብ ደቂ ኣንስትዮ ምኽሪ ክትሓታ ትበሃል የብልክን። ምኽንያቱ ካብ ደቂ ኣንስትዮ እንተሓቲትክን ንዐአን ከማኽን መሓዙትክን ገለ ተሓታ ተኮይንክን ደቂ ተባዕትዮ እንታይ ይፈትዋ እንዳበልክን ከርሕቓኽን እየን ዝኽእላ። ምኽንያቱ ንሰን እቲ ንሰን ዝፈትዎ ኣብ ወዲ ማለት እዩ። ከምዚ እዩ ዝፈትዎ። ንዓኺ ሽዑ ንስኺ ኮንፊደንስ ምህላውክን ወዲ ተባዕታይ ወላ ሓንቲ ኮንፊደንስ ዘለዋ ጓል ኣንስተይቲ ብዙሕ who cares? ጽብቕቲ ጥራይ ኩኒ። ነብስኺ ተልዕለ ዲኺ? ንእሽተይ ዲኺ? ዕድሜኺ ከይከደ። ከምዚ ምሽ ኣሎ፣ ከምዚ ምህርቲ ክትኾን፣ ምህርቲ ምዃንኪ ገለ ንሓደ ወዲ ተባዕታይ ኣገዳሲ ይኮነን። ሕጂ ብዝኾነ እቲ ምኽሪ ካብ ጓል ኣንስተይቲ ክትወስዳ ትበሃል የብልክን። ብፍጽም ማለት እዩ። ብፍጽም። ብፍላይ እዘን ሲንግል ማም ምኽሪ ክትወስዳ እዩ። ምኽንያቱ ንፉዓት ኣለዋ፣ ክንደይ ሲንግል ማም ኦፍ ኮርስ ኣለዋ፣ ጥዑያት በላሕቲ ኣለዋ፣ ግን መብዛሕትአን ግን ወላ መሓዙትክን ከማን ክትገብረአን የብልክን። መሓዙትክን እውን ክትገብረአን የብልክን። መብዛሕትአን ማለት እዩ። ኦፍ ኮርስ ኣለዋ ጥዑያት ገለ። እንተዘይኮይኑ ግን ኣብ መወዳእታ ከምአን ሲንግል ክገብራኽን፣ ሲንግል ማም ክገብራኽን እየን ዝኽእላ። እቲ ዝዓበየ መጽናዕቲ ተኻይድዎ እዩ። ሓንቲ ኣፍቃሪትካ ምስ ሲንግል ጓል ኣንስተይቲ፣ ኣፍቃሪ ዘይብላ ጓል ኣንስተይቲ ክትቐርብ ትበሃል የብላ። ኣፍቃሪትካ ማለት እዩ። Never ever። ምኽንያቱ ደቂ ኣንስትዮ ሲንግል፣ ደቂ ኣንስትዮ ፍቁራት እሰን እየን ሲንግል ዝገብረን ብዙሕ ግዜ ማለት እዩ። ነተን ሲንግል ዝኾና ዋላ ስለምንታይ ገዲፍክየን ኣፍቃሪት መብዛሕትአን ደገፍ ናይ መሓዙተን እዩ። መሓዙተን ሲንግል ተኾይነን ማለት እዩ ኩሉ ግዜ ንሰን እየን ዝደፋፍአን ማለት እዩ። ሕጂ እተን ደቂ ኣንስትዮ ሲንግል ዝኾና ክትቀርበአን የብልክን። ካልእ እዚ ካብ ደቂ ኣንስትዮ ምኽሪ ድማ ክትወስዳ የብልክን። ነተን ደቂ ኣንስትዮ ናይ ብሓቂ ናይ ደቂ ተባዕትዮ ባህሪ ክትፈልጣ ተደሊኽን ንደቂ ተባዕትዮ ተወከሳ። ፒስ።